Absolutely. እንደዚህ ይሄ ትዳር ላይ ምናምን ሰላም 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 እዚ ትግራይ ኒውስ ሰንተር እዩ ናሎማዓንቲ ዛዕባና ኣብ ሰለስተ ዓበይቲ ኣጀንዳታት ክንዝቲና መሳና ፅንሑታ እስካብ ሕዚ ትግራይ ኒውስ ሰንተር ሰብስክራይብ ዘይገበርኩም ክቡራት ተኸታተልትና ሰብስክራይብ ግበሩ ደቂ ዓደይ ሓላላት ዳይና ፕሮግራምና ፈለማይ ዛዕባና ጉዳይ ኣዶናይ ክኸውን ኣዶናይ ሎማዓንቲ ኣብ ሓደ ዓብይ መርዓ ተረኺቡ ውዒሉሎ ኣብቲ መርዓ ድማ ዝተፈላለዩ ፍሉጣት ሰባት ሰበስልጣናት ከምኡ ድማ ሰብ ሃፍቲ ከምኡ ድማ ከየንቲ ዝተረኸብሉ ዓብይ መርዓ ነይሩ ኣብቲ መርዓ ከምነ ዘርኡ ገብረ ሊባኖስ ዶክተር አብርሃም በላይ ስምኒት ወልዳይ ገሬ ቹቹ ከምኡ ድማ ፊሊሞን በቀለን ካልኦትን ተረኺቦም ነይሮም እቲ ጉዳይ እንታይ ከም ዝመስል ከምዚ ስዕብ ጌርና ክነቕርበልኩም ኢና ምሳና ፅንሑታ እዚ ድማ እዚ ጉዳይ እስኪ ናርኣናዮ ንኸይድ እሞ ናርኣናዮ ንኸድ ኣው ኸለና ናርኣናዮ ንኸይድ ዶክተር ዘርኡ ረእዎም ኣይተኻሉን ከም ትልሙድ ዶክተር ዘርኡ ሕይል ጉብዝ ዝበሉ እዮም ብጣዕሚ እዮም ጉብዝ ኣዶናይ ናይ ሰብ ፍቕሪ ፍልይ ዝበለ እዩ ኩሉ ሰብ ዝፈትዎ ኣዶናይ ናይ ሰብ ፍቕሪ ሕዚ እውን ኣብዚ መርዓ እውን ኣይተፈልዮን ብተመሳሳሊ ድማ ብዙሓት ፍሉጣት ሰባት እኒው ኣነ ይረአዩኒ ኣለዉ እዮም ኣው ሽልማታት ድማ ረእዎም ብጣዕሚ ብዙሕ ሽልማት እዩ ዘሎ ፈሲሱ ዘሎ ናብዚ መሬት ኣብዚ ደሚቕ መርዓ ረእዩን ሽልማታት ብጣዕሚ ብዙሕ ካብ ምዃኑ ዝተልዓለ ፊሊሞን ባዕሉ ንምእራይ ባዕሉ ግዜ ይብሉ እስኪ ንጨዋታ ድማ ንረአዮ ከመይ ከም ዝመስል ኣብኡ ኸለና ኩራትን ኦ ማይ ጋድ ድምቕ ላለ መርዓ ነይሩ ብሓፈሻ እዚ ሆቴሉ ግርማ ሞገስ ናይ ዝመርዓ ኩላ ምሉእ ክንሪኦ ኸለና ዓብይ መርዓ መንባር ይፋለጥ እዩ እስክራይዎ ኩሎም ራይዎ ቅድሚ ናብ ካልኣይ መዘናግዕ ፕሮግራም ምእታውና ሰብስክራይብ እናገበርኩም ደቂ ዓደይ ሓላላት እስኪ ሰብስክራይብ ላይክ ሼር ምግባር ኣይትረስዑታ ናፍቲ ካልኣይ ዓብይ ዛዕባና እንትንምለስ ድማ ቲክቶከር ብስራት ገብርኤል ናይ መኪና በዓል ዋና ክኾን ክኢሉ ኣሎ ብብዙሕ ናይ ሓገዝ ስራሕቱ ከምኡ ድማ ናይ ምፍላጥ ስራሕቱ ንፈልጦ ቲክቶከር ብስራት ገብርኤል ወናኒ ብስራት ትራቨል ኤጀንሲ እውን እዩ ብስራት ሓዚ ድማ ወናኒ መኪና ክኾን ክኢሉ ኣሎ ብስራት ድሕሪ ምውናን መኪና እታ መኪና ኣብ ማእኸል ጎደናታት ሒዝዋ ዝተዛወረ እንትኾን ብዙሓት ሰባት ድማ መሪቖሙሉ እዮም ነብስራት እንኳዕ ደስ በለካ እናበልና ሓንቲ ቪድዮ ክንጋብዘኩም እሞ ናብ ዝቕፅለ ፕሮግራምና
እዚ ቪድዮ ብስራት ኣብ ቤት ጽሕፈቱ ክትሪእዎ ከለኹም እዩ ኣብ ብስራት ትራቨል ኤጀንሲ ማለት እዩ እዚ ድማ ብስራት ረእይዎ ኣብ ሕጻጽ እዩ ኣብ ሕጻጽ ብስራት ካብቶም ዓብዪ ኣበርክቶ ዝነበሮም መናእሰይ ቲክቶከራት ሓደን ዋነኛን ነይሩ እዚ ድማ ረእይዎ ብስራት ንዝጠመዩ ኣሕዋቱ ከዕንግል ናብ ሕጻጽ ዝኸደሉ ቪድዮ ነይሩ ብዙሓት ድማ ካብቶም ተቐባልነት ዝረኸቡ ቪድዮታት እቲ ሓደ ነይሩ እዚ ድማ ናብ መኪንኡ ክኣትው ከሎን ናይ መኪና ኣቀባብላ ስነ ስርዓትን እናርአየ እዩ ኣብዚ ብዙሓት ተሓጎስሉ ሰዓት ነይሩ ዝተወሰኑ ሰባት ድማ ክምርቕዎ ኣብዚ ቪድዮ ይርአ እናርአና ንኽእል እስኪ ኣይ ንዕዝሪ ዝብል ዘሎ ብስራት ነታ መኪና ድዩ ንናይ ኤልሳ ሓዱሽ ደርፊ እኳ ገና ግልጽ ኣይገበሮም ብስራት ግን ያው ዝፃዕረ ክምሰለሉ ከምርኣይ ብጣዕሚ ዘሐጉስ ነገር የለን ብስራት ሓውና ቋዕ ደስ በለካ ዛዕርፍ እያ ተጅግና ቋዕ ደስ በለካ ኣብዚ ድማ ቤቲ ካልኦት ፍሉጣት ቲክቶከራት ዓረኽቲ ብስራት ምርቕዎ ከለዉ ዘርኢ ቪድዮ እኒ እዚ ድማ ሸማሕ ይብሎ ብዝሓድሽ ደርፊ ብዝናይ ኤልሳ ገብረ ገርግስ ንዕዘር ዝብል ዘሎ ያው ድምር ቅንስ ኣቢል ከዓ ብስራት መርኣያ መንእሰይ ትግራይ እዩ ምባል ይከኣል እዩ እቲ ሳልሳይ ዓብዪ ኣጀንዳና ድማ ፍልጥቲ ኢትዮጵያዊት ቲክቶከር ረድኤት ሚካኤለ ሎማዓንቲ መነጋገሪ ዝኾነ ርእይቶ ሂባላ 377,000 ፎሎወር ዘለዋ ረድኤት ሚካኤለ ሎማዓንቲ ምስ ፈለግ ኣብ ዝነበራ ጸንሒት ዘይተጸበናዮ መነጋገሪ ዝኾነ ርእይቶ ክትህብ ክኢላ ኣላ እቲ ርእይቶ ፈተውታ ብዙሓት ምዃኑን ፍሉጥ እንዳሃለወ ናይ ሓዳር ምግባር ሓሳብ እንተልይዋ ዝተሓተተት ረድኤት ሚካኤለ እሳ ግን ሓዳር ናይ ምግባር ሓሳብ ከም ዘይብላ ሓቢራ ኣላ እዚ ድማ ንብዙሓት መነጋገሪ ኣጀንዳ ኮይኑ ውዒሉ ኣሎ ረድኤት ሚካኤለ ዝተዛረበቶ እዛ ሓበሬታ ከም ዝስዕብ ከቕርበልኩም እየ መሳይ ጽንሑ ውቅብትን ፍቱትን ተቐማጢት ሃገረ ጀርመን ዝኾነት ረድኤት ሚካኤለ ምስ ፈለግ ሚድያ ኣብ ዝነበራ ጸንሒት ዝሃበቶ ቃል ኦ ማይ ጋድ ብጣዕሚ መነጋገሪ ነይሩ እቲ ኣጀንዳ ቅድሚ ናብ ሰማዕትና ምብጻሕና ፎሎ ምግባር ኣይትረስዑታ ክቡራንን ክቡራትን ሰብስክራይብ እናገበርና ንኸድ ክቡራንን ክቡራትን ረድኤን ሓሳባ ድማ ከም ዝስዕብ ኣቢላ ትቕጽል ፈለግ ሓዳር ናይ ምግባር ሓሳብ ኣለክ ድዩ ኢሉ ናይ መጀመርያ ሕቶ ያቕርበላ መልሳት ረድኤን ድማ እሺ መልካም እኔ መጠየቅ የፈለኩት ትልቁ ጥያቄ ምንድነው አንቺን ብቻ ሳይሆን ሌሎችም መንፈሳዊ ሆኖ መንፈሳዊ ያልሆኑ እህት ወንድሞቻችን ወደኛ ጋር ሲመጡ ምናነሳላቸው ጥያቄ ነው ምክንያቱም በአንድ ክርስቲያን ሕይወት ላይ ትልቅ አስተዋጽኦ ያለው ስለሆነ ማለት ነው ረዱ አግብተሻል ወይ እጮኛ ሳለሽ ወይ አላገባሁም እጮኛም እኔ የለኝም ብዙ እኔ የለኝ እሺ እንዲህ አይነት ሀሳቦችን ያነሳልሽ ለምንድን ነው መሰለሽ ወጣት የሆናችሁ እህቶች ወንድሞች ትዳር እጅግ በጣም መልካም ነገር ነው ትዳር በጣም አስፈላጊ ነገር ነው መቼም አንድ ሰው ረዱ ለምሳሌ ሲጋራ እያጨሰ አታጭሱ ብሎ ማስተማር ሞራል የለውም አይደል በቤተክርስቲያናችን ሰዎች ሁለት መንገድ ነው ያላቸው እያንዳንዱ ከአንድ ክርስቲያን የሆነ ሰው ሁለት መንገድ ነው ያለው ረዱ አንደኛው
የጀንደረባነት ህይወት ነው። ራሱን የክርስቶስ ሙሽራ አድርጎ በምንኩስና ህግ የሚኖርበት ህይወት ነው። የብቸኝነት ህይወት አይባልም። በነገራችን ላይ የምንኩስና ህይወት ራሳቸውን የክርስቶስ ኢየሱስ ሙሽራ አድርገው ነው የሚኖሩት። ሁለተኛው ደግሞ ቀዳሚቷ ህግ ነች። እሷም ደግሞ ትዳር ነች እና ትዳር እጅግ በጣም አስፈላጊ ነገር ነው። የጠየቅኩሽ ደግሞ ይሄን ሐሳብ አንስቼ ላንቺም ሌሎች እህቶች ወንድሞችም ማስረዳት ስለፈለኩ እና ለምንድን ነው እስካሁን እጮኛ ያልኖረሽ? ለምንድን ነው ያላገባሽው? አንዳንድ ጊዜ ይሄንን ሐሳብ ያነሳሁሽ ለምንድን ነው መሰለሽ? ሰዎች በተለይ ሶሻል ሚዲያ ተጠቃሚ ስትሆኚ ሰው የሚቀርጿቸው ፕሮጀክቶች አሉ። ይሄ ልክ እኔ ይገርመኛል። አንድ ጊዜ ዝም ብሎ ቲክቶክ አካውንት ይከፍቱና ወንድ ልጅ እንዳታምኑ፣ ወንድ ልጅ እንደዚህ ካለ እንዲያረገ ነው ማለት ነው። ስልኩን ጠረጴዛ ላይ ዘግዝቆ የሚያስቀምጠው እንደ ቺተር ነው። በቃ በፍጹም እንትን ሰው የቀረጸው ፕሮጀክት ማለት ሰው በልምድ እንደዛ ሊያደርግ ይችላል። ኢማጂን ወንዶችንም ልክ እንደዛ ሴት ልጅ እንደዚህ ካደረገች እንደዚህ እንዳታምኗት። ሴት ልጅ እንደዚህ የምታደርግ ከሆነ አንተ ፊት እንዳሰጣት ምናምን በጣም ሳንፈልገው በዚህ ዘመን ያሉ ወጣት ወንድሞቻችን በጣም ባላሰብነው ሁኔታ ከቤተ ክርስቲያን ትምህርት ስፔሻሊ በትዳር ጉዳይ ማለት ነው ከቤተ ክርስቲያን ትምህርት በጣም ርቀው ሄዶ በቃ ሰው በቀረጸው ፕሮጀክት ውስጥ ታስረዋል። እና ለምንድን ነው እስካሁን ጮኛ ሊያሽው? ለምንድን ነው ያላገባሽው? ትምህርት ስላለኝ እና ያ ጀስት መጀመሪያ አላቅም ወይ ጉዳይ ፕላኔ ትንሽ ሌላ ነገር ነው። ለዛ ማድረግ የምፈልገው ኦኬ የምፈልገው ማለት ቢሳካልኝ እና አሁን ላይ ነው እንደዚህ አይነት አስተሳሰብ የመጣልኝ። እንደዚህ የልጆች ማሳደጊያ ቤት ከፍቼ ጀስት በቃ ከነሱ ጋር በኖር ምናምን እንጂ እንደዚህ ይሄ ትዳር ላይ ምናምን ምን አለ መሰለሽ አሉ። በዚህ አጋጣሚ እኔ አይ ቲንክ እግዚአብሔር እንደው ከፈቀደ ከ2 ዓመት ምናምን በኋላ አገባለሁ ብዬ አስባለሁ። እጅግ በጣም የምወዳት እጮኛለችኝ። በጣም ብታይ በጣም የምትገርም በጣም ስማርት የሆነች በጣም ጠንካራ የሆነች የእናት የአባቷን ስርዓት ይዛ ያደገች በጣም ልዩ የሆነች እጮኛለች። እኔም እንዳንቺ ዓላማ አለኝ። በዓላማ ማሰበብ አይቻልም። እሺ እኔም እንዳንቺ ፕላን አለኝ። በፕላን ማሰበብ አይቻልም። እንደውም አንዳንድ ጊዜ ብዙ ጊዜ ሰዎች እንደው ትዳር መቼ ነው የምታገባው ሲባሉ በተለይ ወንዶች ላይ በርደን ስላለ ይሄ ያለ አይደለ እንደው የማስተዳዳሩ የሆነ የማኖሩ ግዴታው እነሱ ላይ ስለሚጣል አረቢያን ሰኔ ይሄን ያክል ንብረት ይኖረኝና ምናምን ይላል ሰው። ኢቭን የኛ እናትና አባቶች እንኳን ንብረት አፍርቶ አይደለም ተጋብቶኛን የወለዱት። ቤተሰቦቻችሁን ብትጠይቁ በአካውንታችሁ ስንት ብር ነበር ብትሏቸው በጣም እስክትገረሙ ድረስ ጠንካራ የሆነ የፍቅር ታሪካቸውን ይነግሯቸዋል። እኔ አሁን ትንሽ አገለግላለሁ፣ እሞክራለሁ። አገልግሎት ያን ያክል አገልጋይ አይደለሁም። አንዳንድ ጊዜ የኢትዮጵያ ኦርቶዶክስ ተዋሕዶ ቤተክርስቲያንን የማያውቁ ሰዎች እንደማያውቁ በምን ታውቂያለሽ መሰለሽ? እኔንና ሌሎች እንደኔ መሰል የሆኑ ወንድሞችን ያደንቁናል። ቤተክርስቲያንን ሰው ማወቅ ሲጀምር እቲ ሎማዓንቲ መነጋገሪ አጀንዳ ኮይኑ ዝወዓለ ድማ ናይ ወቸጉድ ፖድካስት መቅረቢትን መዳለዊትን ዝኾነት ማህደር ኬብሮን ሎማዓንቲ ናይ ቀለበት ፕሮግራም ነይሩ። ማህደር ኣብ ዘይተጸበየቶ ሰዓትን ጊዜም ብምዃኑ ሓጎሳ ንምግላጽ ብጣዕሚ ተጸጊማ ውዒላ ኣላ። ማህደር ሓጎሳ ምቁጻር ተስኢንዋ ዕርኽታ ኩሎም በብታራ ሰርፕራይዝ ክብልዋ ውዒሎም ኣለዉ። ቅድሚ 3 መዓልቲ ኣብ ዝለቐቐቶ ሓደ ቪድዮ ማህደር ንዓርካ እንትነግራ ናትኪ ሎማዓንቲ ብምዃኑ ደስ ኢልን እዩ ከማኸ ድማ ንዓና ንዓመታ ይግበርልና ኢላትሳ ነይራ።
ኮይኑ ግን ናይ ማህደር ድማ ከይወዓለ ከይሓደረ ድሕረ ክልተ መዓልቲ ኮይኑ ተረኺቡሎ ትግራይ ኒውስ ሰንተር ቲክቶከር ማህደር እንቋዕ ደስ በለኪ እናበልና ብዙሓት ፎሎወራትን ተኸተልታን ድማ ብዝሕጉሳት ምዃኖም እንዳሓበርና ብድጋሚ እንቋዕ ደስ በለኪ ክንብል ንደሊ ክቡራንን ክቡራት ትግራይ ኒውስ ሰንተር እስካብ ሕዚ ሰብስክራይብ ተዘይገርኩም ሰብስክራይብ ብምግባር ፕሮግራምና ናብ ብዙሓት ክባፅሕ ድማ ሼር ምባል ከይትርስዑታ እዚ ትግራይ ኒውስ ሰንተር እዩ ኩሉ ግዜ ሓዱሽ ኩሉ ግዜ ዘመናዊ ሓበሬታታት ክትረኽቡ ናይ ማህደር ናይ ፕሮፖዛል ፕሮግራም ድማ ከም ዝስዕብ ኣቕሪበልኩም ኣለኹ ተኸታተሉኒ እስቲ ረኣይዎም እዞም ዑዳት ኣዕርኽታ ከምዚኦም ይሃብን ይሃብካ ዝብሉ ኣዕርኽታ ድማ ረኣይዎም እስኪ ሰሓቕ ዝቐትለካ መርዓይኒ እዙ ብድጋሚ ንርሑስ መርዓ ሰብስክራይብ ምግባር ኣይትርስዑ ቻው